ገረብ። ሎሚ እውን ከምቲ ኩሉ ግዜ ንገብሮ ጻውዒትና ኣኽቢርኩም ኣብዚ ናይ ሎማዓንቲ ጋዜጣዊ መግለጺ ስለ ዝተረኸብኩም፣ ኣብዚ ዝተረኸብኩም ኩሎም ሚድያታት፣ ሰብ ሞያ ሚድያን ጋዜጠኛታትን ብሽም ኪዳን ተጋሩ ንብሄራዊ ድሕነት ክነመስግን ንደሊ። ቀጺሉ ሎማዓንቲ እዚ መግለጺ እዚ ዝጸዋዕናሉ ዋና ምኽንያት ካብ ቀረባ ግዜ ጀሚሩ ኣብ ዓድና ዝምዕብል ዘሎ ፖለቲካዊ ኩነታት፣ ብፍላይ ድማ ኣብዚ ናይ ግዝያዊ ምምሕዳር ዕድመ ምብቃዕ ተተሓሒዙ ምስኡ ዝተርኣዩ ኩነታትን ቀጺሎም ዝተፈጸሙ ዝተፈጠሩ ተግባራትን ኣለዉ። ስለዚ ኣብዚ ኩሉ ኩነታት እዚ ኣመልኪትና ዘለና ስኽፍታታትን መርገጽን ንምግላጽ ኢና እዚ መግለጺ እዚ ጸዊዕናዮ ማለት እዩ። ኩላትና ከም እንዝክሮ፣ ቅድም ኢሉ ን2 ዓመት ዝኣክል ዝጸንሐ ግዝያዊ ምምሕዳር ግዝኡ ምብቅዑ ሓደ ጉዳይ ኮይኑ፣ ግን ድማ እቲ ግዘ ቅድሚ ምብቅዑ እውን ኣትሒዙ ብተኸታታሊ እናተቓለስናዮ፣ እናተቓወምናዮ፣ እናቃላዕናዮ ዝመጻና ድኽመታት ከም ዝነበረ ዝፍለጥ እዩ። ካብኡ ወጻእ ድማ እቲ ናይቲ መንእሰይ፣ ናይቲ ወለዶ፣ ናይ ህዝቢ ትግራይ ናይ ለውጢ ድሌት ንድሕሪት ክኸብስ ብዝኽእል መንገዲ፣ ናይ ላዕለዎት መራሕቲ ሰራዊት ምስ ሓደ ጉጅለ እቲ ውድብ ተተሓሒዙ ዝነበሮም ሽርክና ናብ ዝለዓለ ብርኪ ብምብጻሕ፣ ካብ ወረዳታት፣ ጣብያታት፣ ከተማታት፣ ኣብ ዞባታት ሓዊሱ ዝግበር ዝነበረ ከይዲ ምምንዛዕ ምምሕዳራዊ መዋቕር ወይ መሓውር ተጻዕጺዑ ተጠናኺሩ እናኸደ ዝነበረ ምዃኑ ንፈልጥ ኢና። ነዚ ብተቓውሞ ድምጾም ዘስምዑ፣ ብፍላይ ድማ ናይ ተቓወምቲ ውድባት ኣባላት ኣመራርሓ ዝኾኑ ድማ ብፍሉይ እናተሃደኑ ይጭወዩ፣ ይቕተሉ፣ ይእሰሩ፣ ቶርቸር ይግበሩ ከም ዝነበሩ እውን ብተደጋጋሚ እናቃላዕናዮ ዝመጻና ዝነበርና ጉዳይ እዩ። እቲ ከይዲ ከይዱ ከይዱ ኣብ ኣጋ ዕርበቱ ኣብ ጸሓይ ዓራርቦ እቲ ብክልል ደረጃ ዘሎ ምምሕዳር፣ ሲቪል ምምሕዳር ብሓይሊ ጠመንጃ ዓሊኻ ብስቕታ ክሕለፍ ብምግባር፣ እቲ ሲቪላዊ ምምሕዳር ሎሚ ዳርጋ ሙሉእ ንሙሉእ ወታደራዊ ናብ ዝበሃል ምምሕዳር ተሰጋጊሩ ኣሎ ማለት እዩ። ኣብዚ ሓደ ክሕሰብ ዝግብኦ ነገር፣ ቅድሚ 2 ዓመት እቲ ብፍላይ ድሕሪ ናይ ፕሪቶርያ ስምምዕነት ኣብ ትግራይ ሓቋፊ ግዝያዊ ምምሕዳር ክትከል እቲ ስምምዕነት ባዕሉ ስለ ዘተንብህ፣ ከም ሓይልታት ፖለቲካ ትግራይ፣ ከም ኣካላት መኸተ ትግራይ፣ እቲ ዝነበረ ክጣይሽ ተሓሲቡ ዝነበረ ግዝያዊ ምምሕዳር ንኩሎም ፖለቲካዊ ሓይልታት ትግራይ ዝሓቆፈ ክኸውንን በሪ ዴሞክራሲ ክኸፍት፣ ናይ እሂን ምሂንን ልዝብን መድረኽ ክህልዎ፣ ብፍላይ ድማ ነቲ ውድቀት እቲ ስዒቡ ክመጽእ ዝኽእል ናይ ሓድነት ምብትታን፣ ናይ ልሂቃን ምድንጋር፣ ናይ መናእሰይ ተስፋ ምቑራጽ፣ ብፍላይ መወጻጽኦ ዝኸውን ሓዱሽ ሓሳብ ንኽህሊ ዘኽእል ዘማእኽለና፣ ንኹልና ተጋሩ ዘማእኽለና መድረኽ ወይ ድማ ቤት ምኽሪ ክህሊ ብዝግባእ እናተቓለስናሉ ዝመጻና ጉዳይ እዩ ነይሩ። ሰማዒ ስኢኑ እስካዕ መወዳእታ ጸኒሑ እዩ። ኣብ መወዳእታ እቲ ዝመጸ ቤት ምኽሪ እውን እንተኾነ ግን ዋላ እኳ ኣብዚ ስግግር ግዜ ክህልዎ ዝግባእ ሓላፍነትን ስልጣንን ሒዙ ብሕጊ ዝተጣየሸ ትካል ኣካል እንተኾነ፣ ሎሚ እቲ ነቲ ሲቪል ምምሕዳር ብሓይሊ ብረት ዓልዩ ብዝገበሮ ናይ ዲሰፕሽን፣ ዲስኢንፎርሜሽን፣ ናይ ኮንስፒረሲን መወዳእትኡ እውን ጠበንጃ ተጠቒሙ ናብ ስልጣን ዝመጸ ሓይሊ ኣብ ታሪኽ ዝተፈለየ ክስተት ኮይኑ ክምዝገብ ክኢሉ እዩ ማለት እዩ። ዕልዋ መንግስቲ ዝገበረ ኣካል መንግስትነት ክጸንዐሉ ምግባር፣ እዚ ንዓድና ጥራሕ ዘይኮነ ንኸባቢና እውን ሕማቕ ልምዲ፣ ሕማቕ ታሪኽ ዘመሓላልፍ ክስተት ከም ዝኾነ ዝግብኦ ከም ዝኾነ ዝፍለጥ እዩ። እንተኾነ ዘለናዮ ኩነታት፣ ዘለናዮ ቅልውላው ኣዝዩ ተኣፋፍን ከቢድን ስለ ዝኾነ፣ ኮን ዶኾን መእተዊ ማይ ይህሊ፣ ኮንዶ ኾን ተጋሩ ኩሎም ተኣኪቦም ዘትዮም መወፃፅኦም ይንፅሩ ብዝብል ኣወንታዊ ክፍተት እናኣለሽካ ተዓጊስካ ክትሰግሮ ንዝደለኻዮ ነገር እውን እናኸደ እናሓደረ ካብ ዝሓመቐ ናብ ዝኸፍአ ደልሃመት ዘምርሕ ኣካይዳ ንኸይድ ኣለና። ፕሬዚደንት ታደሰ ወረደ እቶም ኣብቲ ቅድሚ ሕዚ ዝተጣየሸ ግዝያዊ ምምሕዳር ዋና ኣሳሳይ ኮሚቴ ኮይኖም ዝነበሩ ፕሬዚዳንት እዮም። ሽዑ እቲ ግዝያዊ ምምሕዳር ከጣይሽ ዝተጣየሸ ኮሚቴ ዝመርሑ ዝነበሩ ኣካል እውን እዮም። ሽዑ ጀሚሩ ዝካየድ ዝነበረ ከይዲ ናይ ሓደ ጉጅለ ኣካላት ብሽም ምሁራን፣ ብሽም TDF፣ ብሽም ውልቀ ሰባት ወዘተርፈ ተኣኪቦም ትሽዓተ ኣካላት ኮይኖም ዘጣየሽዎ ግዝያዊ ምምሕዳር ሓቋፊ ብዘይምንባሩ ተኣማንነትን ቅቡልነትን ስኢኑ ኣብ መወዳእታ ኣብቲ ዝኣተናዮ ክራይሲስ ወይ ቅልውላው ክንኣቲ ምኽንያት ኮይኑ እዩ። ተኣማኒ መንግስቲ ስኢንና፣ ዝሓቁፍ ስርዓት ስኢንና፣ ናይ ምድርዳር ዓቕምና ላሽዩ ክንወድቕ ዝገበረ ከይዲ ተኸይዱ እዩ። ብተመሳሳሊ ሕዚ ድማ እቲ ውድቀት እቲ እናፈጠሩን እናሳሰዩን ዝመፁ ሰብ ፕሬዚደንት ናይዚ ዝተናውሐ ግዝያዊ ምምሕዳር ኮይኖም ተሸይሞም ኣለዉ። በቲ ሓደ መዳይ ንህዝቢ ትግራይ፣ ንመላእ ህዝቢ ትግራይ ንዕቐት፣ ንመላእ ሓይልታት ፖለቲካ ትግራይ ንዕቐት፣ እዞም ሓይልታት ፖለቲካ እዚኦም ዘጣየሽዎም ትካላት ከምዚ ቤት ምኽሪ ዝኣመሰሉ ትካላት እውን ክብሪ ዘይምሃብ፣ ኣብ ትግራይ ዘላቒ ቀጻልነት ዘለዎ ሰላምን ምርግጋዕን ንኸይህሊ ዝደለየ ኣካል ዘሎ ብዘምስል፣ ብርግጽ እውን ጀኖሳይድ ካብ ዝፈጸመልካ ኣካል ትጽበዮ ጉዳይ እዩ። ኣብ ትግራይ ዝተረጋግዐ ስርዓት ንኸይህሊ ይስራሕ ዘሎ ምዃኑ መርኣያ እዩ። ኩሎም ሓይልታት ኣግሊልካ ዕልዋ ዝፈጸመ ኣካል መንግስትነት ክቆጻጸር ምፍቃድ ማለት፣ እዚ ሓደ ንዴሞክራሲያዊ መርህታት ጸርፊ እዩ። ብሱሩ ንህዝቢ ትግራይ ድማ ሓደ ግዘ ብኢሜይል ፕሬዚደንቱ ክመርጸሉ፣ ካልእ ግዘ ድማ በዚ ዝረአናዮ እቶም ክሕተቱ ዝግብኦም ኣካላት መንግስትነቶም ክጸንዕ ብዝገብር ከይዲ ምኽያድ ንኹሉ ራሕሪሕኻ፣ ንኹሉ ራሕሪሕኻ ምስኡ ጥራሕ፣ ምስቲ ኣካል ጥራሕ ኢንጌጅ ጌርካ ዝመጸ ስርዓት እሞ እቲ ስርዓት እሱ እንተጥፍእ ድማ ኣብ ልዕሊ ህዝቢ ትግራይ ፈኸራታት ምፍካር፣ ምፍርራሕ፣ ሓደ እዮም ብዝብል ምስምስ ዝተፈጸመና ጀኖሳይድ ከይኣክል፣ ህወሓትን ህዝቢ ትግራይን ሓደ እዮም ብዝብል ምስምስ ዝተፈጸመና በደል ከይኣክል፣ ሎሚ እውን ካልኦት ኣማራጽታት ራሕሪሕኻ ምስቲ ኣካል እሱ ጥራሕ ብምልዛብ ዝተገበረ ናይ ስርዓት ተኸላ ከይዲ ፍጹም ቅቡልነት ዘይብሉ እዩ። ብፍላይ ቀጺሉ ዝተኻየደ ነገር ድማ ኣብቲ ናይ ካቢኔ ምጥያሽ ጉዳይ እዚ ጠቕሊሉ ተቐባልነት ክህልዎ ዘይኽእል ነገር እዩ። ገበን እናፈጸመ ዝመጸ ሓይሊ፣ ሰራዊት ትግራይ ናይ ሓደ ውድብ ምዃኑ ብኣዋጅ ብቓልዕ እናኣወጀ ዝመጸ ሓይሊ፣ ኣብ ሚድያታት ዓበይቲ ስሕተታት ዝፈጸመ ሓይሊ፣ ዓበይቲ ስሕተታት፣ ብሄራዊ ክሕደት፣ ጥልመት እናፈጸመ ዝመጸ ሓይሊ በይኑ ልዕሊ 80 90% ዝወነኖ ዝበሓቶ ካቢኔ ምጥያሽ ማለት፣ እሞ እቶም ህዝቢ ክሰምዖም ዝደልዮም ቃላት እናተጠቐምካ ኣብ ወረዳ ይኹን ኣብ ከተማ ህዝቢ ዝመርጾ ካቢኔ ከጣይሽ እየ፣ ቤት ምኽሪ ከጣይሽ እየ እንዳበልካ ምድንጋር ቀጺሉ ኣሎ ማለት እዩ። ልክዕ ኣብ ክልል ዘሎ ካቢኔ ዝመስል ኣብ ወረዳን ኣብ ከተማን ክጣየሽ ማለት እዩ። እዚ ማለት 100% ናብዚ ዕንወት እዚ ዘብቅዐና ሓይሊ ናቱ ስልጣን ምርግጋጽ ማለት እዩ። በዚ ሓይሊ እዚ ኣቢልካ ተረጋግጾ ዴሞክራሲያዊ ስርዓት ክህለ ኣይኽእልን። በዚ ሓይሊ እዚ ኣቢልካ ተረጋግጾ ብሄራዊ ረብሓ ትግራይ ክህሉ ኣይኽእልን። መንገዱ ዝጠፍኦ፣ ሓሳብ ጸንቂቑ ወዲኡ ብፖለቲካ እንትሰዓር ብጠበንጃ ናብ ስልጣን ዝመጸ ሓይሊ እዩ እዚ ሓይሊ እዚ። ክውገዝ እምበር ሙሉእ መሓውር መንግስትነት ክቆጻጸር ክፍቀደሉ ዝግባእ ሓይሊ ኣይኮነን። ኣብ ተግባር ንሪኦ ዘለና ግን እዚ ኮይኑ ኣሎ ማለት እዩ። ስለዚ ኩሎም ናይ ምድንጋርን ናይ ምትላል ከይድታት ተኸቲሎም መጺኦም፣ ናይ ፕሪቶርያ ስምምዕነት እውን ኣብ ጊዝኡን ብዝግባእን ከይፍጸም፣ ዕንቅፋት እናፈጠሩ፣ ኮነ ኢሎም ዕንቅፋት እናፈጠሩ፣ ዝተዛብዐ ሓበሬታ ንህዝቢ እናሃቡ፣ እተን ወሰንቲ ዝበሃላ ፖለቲካዊ ሕቶታት ህዝቢ ትግራይ ኣጀንዳ ይገብርወን፣ ግን ድማ ንኸይፍጸማ እናሰርሑ መጺኦም። ኣብ መወዳእታ ብሓደ ኢዱ ፖሊሲ 00 ብኻሊእ ሽም፣ ብሓደ ኢዱ ድማ ጠበንጃ ሒዙ መንግስትነት ኣጣይሸ ዝብለና ኣካል እዩ መጺኡ ዘሎ ማለት እዩ። እዚ ፈጺሙ ቅቡልነት የብሉን። ዕርቅን ካሊእን ክጽውዕ ከሎ እውን ንቤት ምኽሪ፣ ብሕጊ ዝተጣየሸ ቤት ምኽሪ ኣፍልጦ ከይሃበ እዩ። ብኮንስፒረሲ ኦፍ ሳይለንስ ክሓልፎ ዝደሊ፣ ከምኡ ኢሉ እውን እዩ መጺኡ እናደናገረ። ሕዚ እውን እዚ ትካል እዚ እቲ ብሕታዊ ናይ ብዙሓት ወሰንቲ ዝበሃሉ ፖለቲካዊ ሓይልታት፣ ሲቪል ማሕበራት ውክልና ዘለዎ ቤት ምኽሪ፣ ሕጋዊ ቤት ምኽሪ ሽም ብዘይምጽዋዕ ይኹን ተግባራቱን ሓላፍነቱን ከይሰርሕ ንጎኒ ብምግዳፍ ብባዕሉ ጠበንጃ ሒዝካ ዕርቂ ዝብል ጻውዒት እናገበርካ ህዝቢ ምድንጋር ቀጺሉ ኣሎ ማለት እዩ። እዚ ኸይዲ እዚ ትግራይ ጠቕሊሉ ከጥፍኣ ዝኽእል ተዘይኮይኑ ከድሕና ዝኽእል ከም ዘይኮነ ክስመረሉ ይግባእ። ናይ ህዝቢ ትግራይ ወሰንቲ ፖለቲካዊ ሕቶታት ክሳብ ሕዚ መልሲ ኣይረኸቡን። ናይ ፕሪቶርያ ስምምዕነት ተፈጻምነት ኣይብሉን። እዚ ማለት ኲናት ጠጠው ኢሉ ክኸውን ይኽእል እዩ፣ ሰላሕታዊ ጽንተት ግን እናቐጸለ ዘለሉ ኩነታት እዩ ዘሎ። ዓድና እንዳረአናያ ከም ሽጉርቲ ኣብ ብዙሕ ተኸቲፋ በትን በትን ክመናጠሉላ ተኣኪቦም ዘለዉ ሓይልታት ኣብ ዘላትሉ ኩነታት፣ ንሕና ድማ ኣብ ዝተበላሸየ ፕሮፓጋንዳን መናፍሕን ኣብ ህልኽን ኣብ ጨብረቕረቕን ኣቲና ንርከብ። ልሂቃናትና ካብ ሃዲድ ወፂኡ ዘሎ ፖለቲካና ብዘጋድድ መንገዲ ኣብ ሕድሕዳዊ ምንዋፅ፣ ምጉናፅ፣ ምቅርሓን ኢና ንርከብ ዘለና። እዚ ኸይዲ እዚ ንቱ ናይ ጉልበት ሓይሊ ዝሕግዝ ዝጠቅም ከይዲ እዩ። እቲ ናይ ለውጢ ሓይሊ ዘይምእካቡን ፎከስድ ዝኾነ ሕቶ ክሓትት ዘይምኽኣሉን ሓይሊ ኮይኑ ክወፅእ ዘይምኽኣሉን ንቱ ኣምባገነን፣ ንቱ መላኺ ሓይሊ ዝጠቅም ኣካይዳ እዩ። እዚ ወቕቲ ንሪኦ ኣለና። ፅምዶታት፣ ዘይመትከላዊ ፅምዶታት ምስ ሻዕብያ ኣብ ምንታይ ብርኪ በፂሑ ኣሎ እቲ መናፍሕ፣ እቲ ፕሮፓጋንዳ ንሪኦ ዘለና ኢና። ህዝቢ ትግራይ መሬቱ ተጎቢጡ፣ ህዝቡ ተመዛቢሉ፣ እዚ ሸለል ኢሉ ክሓድር ዝኽእል ህዝቢ ኣይኮነን። እዚ ሸለል ኢሉ ክሓድር ዝኽእል ሓይሊ እውን ኣይብሉን። እንተኾነ ግን እዚ እውን ብዘይተገበአ መንገዲ ንረብሓኻ እናበዝበዝካ፣ ህዝቢ ናብ ስምዒትን ሕርቃንን ክኣቲ እንዳገበርካ፣ ኣብ መሳሚስካ ምስ ሻዕብያ ጽምዶ ክፈጥር እየ እንዳበልካ ዝግበር ዘሎ ኸይዲ ህዝቢ ንምምላስ ወይ ንህዝቢ ዝሓለየ ከም ዘይኮነ ክስመረሉ ይግባእ። ከምቲ ኩሉ ግዜ ዝገለጾ፣ እዚ ሓይሊ እዚ ከይዱ ከይዱ ሓደ ረኺበዮ ዝብሎ መሓዛ ሻዕብያ ምዃኑ ብተደጋጋሚ እናነገረ መፂኡ፣ ሕዚ ከዓ ብቓልዕ ይእውጆ ኣሎ። ብቓልዕ በዳኸርቶ ኣቢሉ ይነግረና ኣሎ። ስርዓት ሻዕብያ ኣይኮነን ዶ ሃገር ክትኮን ትግራይ ከም ብሄር ህልውናኣ ክቕጽል ዘይፈቅድ ስርዓት ምዃኑ ካብ ታሪኽ ንፈልጦ፣ ብተግባር ንፈልጦ፣ ናይ ቀረባ ግዜ ተዘክሮና እውን እዩ፣ ክሳብ ሕዚ ዘሎ ተዘክሮና እውን እዩ። ኣይኮነን ብሄራዊ መንግስቲ ሒዛ ከም ብሄር ጠጠው ክትብል፣ ካብ ናይ ኣቡነ ኣረጋዊ ማሕበር ዘይበልጽ ውዳበ፣ ካብኡ ዝሓልፍ እንተልይዋ ግን ኣብ 6 ወርሒ ከይመልአ ከም ጥንሲ ክንጸል ክግበር ኣለዎ እንዳበለ ዝፍክር ሓይሊ ሓውና እዩ ህዝቢ ትግራይ እንዳበለ ከታልል ፕሮፓጋንዳ እንትሰርሕ፣ ናትና ሓይልታት እውን ኣብዚ ጉዳይ እዙይ ተሰሊፎም ህዝቢ ኣብ ምድንጋር ይርከቡ። ምስ ሻዕብያ ዝግበር ጽምዶ ንናይ ሻዕብያ ኣጀንዳ መገልገላይነት እምበር ንናይ ትግራይ ረብሓ ክኸውን ፈጺሙ ኣይኽእልን። ፈጺሙ ኣይኽእልን። እንታይ ኢኻ ክተቕርበሉ ትኽእል ንሻዕብያ? እንታይ ሂብካ ኢኻ ትደራደሮ? ብሄራዊ ህላወኻ ይቕበልን ታሪኽካ ይቕበልን መጻኢኻ ይቕበልን ጀኖሳይድ ዝፈጸመ እዩ። ምስዚ ሓይሊ እዚ ክትደራደር ትኽእል እንታይ ሂብካ እዩ? እዚ ሓይሊ እዚ ምስ ካልኦት ኣካላት ኣብ ዘይምልከተና ጣጣ፣ ምስ ካሊእ ኣካል ኣብ ዝህልዎ ውግእ፣ ኣብ ዝህልዎ ኲናት፣ ኣብ ዝህልዎ ጎንፂ መናእሰይ ክተቕርበሉ፣ ህዝቢ ደጀን ክትገብረሉ፣ መሬትካ ዓውደ ውግእ ክትገብረሉ እንተዘይኮይኑ፣ ምስዚ ሓይሊ እዚ ተላፊንካ ዝመፅእ ዝረጋገፅ ረብሓ ትግራይ ከም ዘየለ ደጋጊምና ገሊፅናዮ ኢና። ዘይመትከላዊ ፅምዶ እዩ ዝግበር ዘሎ ንብሎ እውን ምእንቲ እዚ እዩ። ናበይ ሰለይ የብሉና ከም ዘለዉ ግን ንሪኦ ዘለና ጉዳይ ሕዚ እውን ካብ ህልኽ፣ ካብ ተኽኒ፣ ካብ ብሽሽቕ ወፂና ኣብ ኣጀንዳታት ክንዝቲ ይግባእ። ኣብ ብሄራዊ ኣጀንዳታት ክንላዘብ ይግባእ። እዚ ክገብሩ ዝኽእሉ ድማ ብፍላይ ኣብዚ ሕዚ ሰዓት እቲ ዝበዝሕ ፖለቲካዊ ኣረኣእያታት ናይ ትግራይ፣ ዝተወደበ ፖለቲካዊ ኣረኣእያታት ናይ ትግራይ ዝሓቖፈ ብሕጊ ዝተጣየሸ ቤት ምኽሪ ኣሎ። ከማእኸለና ዝኽእል እቲ ቤት ምኽሪ እዩ። ኣብዚ ቤት ምኽሪ እዚ ኮይንካ ምእኹል ቼክ ዝግበር መንግስትነት ሃልዩካ፣ ናይ ምድርዳር ዓቕሚ ፈጢርካ፣ ብዘይ ውግእን ወረ ውግእን ብሰላማዊ ፖለቲካዊ ዲፕሎማስያዊ መንገዲ ሕቶታትካ ክምለሱ እትኽእለሉ ዕድል ነይሩ እዩ፣ ሕዚ እውን ኣሎ እዩ። እዚ ንጎኒ ገዲፍካ ምእንተ ናይ ሓደ ዳይናስቲ፣ ናይ ሓደ ስርወ መንግስቲ፣ ናይ ሓደ ጉጅለ ስርወ መንግስቲ ምቕጻል ክበሃል ኩሎም እዚኦም ራሕሪሕኻ መንእሰይ ተስፋ ክቐብጽ ጌርካ ዓዲ ክትበታተን ናይ ምግባር ከይዲ ጠጠው ናይ ምባል ሓላፍነት ናይዚ ወለዶ ሓላፍነት እዩ። ተፈተወ ተጸልአ ዝኽፈል ዋጋ ይከፈል፣ እዚ ወለዶ ክሽከሞ ዘለዎ ሓላፍነት እዩ። ስለዚ መላእ ህዝቢ ትግራይ እዚ ተጣይሹ ዝበሃል ዘሎ ካቢኔ መንግስተይ ኣይኮነን ኢሉ ክነጽጎ ይግባእ። ንነጽጎ እውን ኣለና። መንግስቲ ትግራይ ክኸውን ኣይኽእልን። ተኣማንነት ኣይብሉን፣ ቅቡልነት ኣይብሉን። እናደናገረ ዝመፀ ሓይሊ፣ ኣብ መወዳእታ እውን ብጠበንጃ ስርዓት ዝተቆፃፀረ ሓይሊ እዩ። እዚ ሓይሊ እዚ ቀፂሉ እውን ናይ ዝኾነ ጉጅለ ዳይናስቲ ከቐፅል እምበር ትግራይ ከድሕን ዝኽእል ስለ ዘይኮነ ኣደብ ግበር ክበሃል ይግባእ። እቲ ካቢኔ እውን ቅቡልነት ኣይብሉን ክንብል ንደሊ። መላእ ዳያስፖራ ከቕርቦ ዝደሊ ፃውዒት፣ ዘላትና እንኮ መወፃፅኦ ተኣኪብና ንመኽረላን ንውስነላን ዓድና ናበይ ትኸደላ ክንዝትየላን ዝግበአና እዛ ብሕጊ ተጣይሻ ንብላ ዘለና ቤት ምኽሪ እያ። ካብ ተስፋ ምቑራፅን ተበታቲንካ ኣብ ገሃን መሃን ምእታውን ዝተወደበ ቃልሲ ምግባር፣ ናይ ኣድቮኬሲ ቃልሲ ምግባር፣ ናይ ፓብሊክ ዲፕሎማሲ ቃልሲ ምግባር፣ ብዳያስፖራ ክፍጠር ዝኽእል ፅዕንቶ ኣብ ምፍጣር ክተግህን ቤት ምኽሪ ትኹረት ገይሩ ክቃለስን ፃውዒት ንገብር። ዘሎ ካቢነ ይብልናን፣ ናይ ትግራይ ክኸውን ኣይኽእልን፣ ወካል ኣይኮነን። ዘለና ሓደ ትካል ወይ ብቓልዕ እንተፍሪሶሞ እውን ንርኢ፣ እንተዘይኮይኑ ድማ እዚ ትካል እዚ ስርሑ ክሰርሕ በቲ ደንቢ ዝተውሃቦ ሓላፍነትን ዝርዝር ተግባራትን ብኣግባቡ ክፍፅም ሸለል ከይበሃል ዝከኣል ፅዕንቶ ንምፍጣር ዳያስፖራ ክተግህ ይግባእ። ካብ ትግራይ ወፃእ ብፍላይ ኣብ ኣዲስ ኣበባ ዝነብሩ ማሕበረሰብ ትግራይ ድማ ተመሳሳሊ ቃልሲ ክገብሩ ፃውዒትና ንገብር። ኣብ ትግራይ ተኣኪብካ ዘተ ንምግባር ዘኽእል ዕድል መሊኡ ይዕፀ እዩ ዘሎ። ሰልፍታት ናይ ምግባር ዕድል መሊኡ ይዕፀ እዩ ዘሎ። ዋዕላታት ናይ ምግባር ዕድል እውን መሊኡ ይዕፀ እዩ ዘሎ። ኣብ ቅድሚ ጠበንጃ ዝሓዘ ሓይሊ ሰላማዊ ፖለቲካዊ ቃልሲ ምክያድ ከቢድ ስለ ዝኸውን፣ ስለዚ ዝሐሸ ባይታን ዕድልን ክህልዎ ዝኽእል ካብ ትግራይ ወፃእ ዘሎ፣ ብፍላይ ኣብ ኣዲስ ኣበባ ዘሎን ኣብ ዳያስፖራ ዘሎን ትግራዋይ እቲ ዝድለ ፅዕንቶ ከዕርፍ ይግባእ። እቲ ዝድለ ፅዕንቶ ከዕርፍ ይግባእ ኣብዚ ሓይሊ እዚ። ኩሎም ሲቪል ማሕበራት፣ ፖለቲካዊ ውድባት፣ ጉዳይ ትግራይ የገድሰና ኢሎም ቅድሚት ዝሰርዑ ኣካላት እውን እዚ ካቢኔ እዚ ነፂጎም ሓቋፊ ግዜያዊ ምምሕዳር ንክጣየሽ፣ ምእንቲ እዚ እውን ኣኽኣላይ ዝኾነ ተራ ዝፃወት እቲ እንኮ ትካል ቤት ምኽሪ፣ ግዝያዊ ቤት ምኽሪ ምዃኑ ፈሊጥና ኣብኡ ክንረባረብ ፃውዒት ከቕርብ ይደሊ። የቐንየለይ። ደጊመ ፃውዒትና ኣኽቢርኩም ስለ ዝመፃኹም ደጊመ የመስግን። ያው ከምቲ ዝተገለፀ ሎማዓንቲ መግለፂ ክንህበሉ ዝተገደድና ጉዳይ እቲ ትጅመር ተሎ ብናይ ሓደ ፍንጫል ህወሓት እምቢታ ብልብል ምንቅስቃስ ብልምዓት ጉጅለ ብኣውያት ዝተጀመረ ምንቅስቃስ ቀስ እናበለ ብረት ኣልዒሉ ምምሕዳራት ዝመንጠለ ምንቅስቃስ ሕዚ ከይዱ ከይዱ ፕረዚደንትነት ተቖፃፂሩ። እቲ ፕረዚደንትነት ዝተቖፃፀረ ኣካል ኮርን ካብ ኮር ንላዕልን ብዝብል ወተሃደራዊ ውዳበ ተሓንጊሩ ዝመፀ ወተሃደራዊ መንግስቲ ክንብሎ ንኽእል ኢና። እዚ ወተሃደራዊ መንግስቲ ክልተ ገፅታ ኣለዎ። ሓደ እቲ ናይ ፍንጫል ጉጅለ ህወሓት ፖለቲካዊ ልእኽቶ ሒዙ ዝመፀ እዩ። እቲ ካልኣይ እቲ ወታደር ጠበንጃ ተሓንጊጡ ብምምፃእ ትግራይ ሲቪላዊ ምምሕዳር ስኢና ናብ ወተሃደራዊ ምምሕዳር ለሸጋግር ዝፅዕር ዘሎ ኣዝዩ ሓደገኛ ምንቅስቃስ እዩ። እዚ ምንቅስቃስ እዚ እቲ ብጠበንጃ ናብ ስልጣን መፂኡ ዘሎ ኣካል እታ ጠበንጃ ንብዙሓት ኣካላት መፈራርሒ ገይሩ ተጠቒሙላ እዩ። ሓደ ንህዝቢ ትግራይ እቶም ምምሕዳራትን ወረዳታትን ዞባታትን፣ ካልኣይ ህዝቢ ትግራይ ነዚ ዝተቃወመ እውን ብጠበንጃ ተኩሱ ቀቲሉ ኣቑሲሉ እዩ። ሳልሳይ ኣብ መደራደሪ ፌደራል መንግስቲ እውን ንዓይ ስልጣን እንተዘይሂብካ ምስ ሻዕብያ ወጊነ ኲናት ክውልዕ እየ ዝብል መልእኽቲ፣ ግልፂ መልእኽቲ ዘሕለፈ ኣካይዳ እዩ። እዚ ፍፁም ተቐባልነት ዘይብሉ ምንቅስቃስ እዩ። ትግራይ ከምዚ ዝፍለጥ ድሕሪ 17 ዓመት ብረታዊ ቃልሲ ናብ ሲቪል ምምሕዳር ንምእታው ዓብዪ ምንቅስቃስ ተገይሩ ግን ዘይተሳኸዐ፣ ኣብቲ ግዝያዊ ምምሕዳር ምምስራት እውን ናይ ባዕሉ ትጅመር ተሎ እውን ውዕሊ ፕሪቶርያ ትፍፀም ተሎ ሓቋፊ ኣሳታፋይ ኣይኾነን ተባሂሉ ዓብዪ ተቃውሞ ገጢምዎ እዩ። ናይ ቅቡልነት ፀገም ዝነበሮ መንግስቲ እዩ። እቲ ዝበኣሰ ግን ሕዚ ሙሉእ ብሙሉእ ናይ ሓደ ጉጅለ ፍንጫል ህወሓት ካቢኔ ብምምስራት እቲ መንግስቲ ጭራሽ ካብ ሓደ ስድራ ለይዘልል ካቢኔ፣ ካብ ሓደ ጉጅለ ለይዘልል፣ ካብ ሓደ ኮርን ካብ ኮርን ላዕልን ዝበሃል ጉጅለ ዝዘለለ ዘይኮነ ምምሕዳር ንምምስራት ዝግበር ዘሎ ፃዕሪ ፍፁም ተቐባልነት የብሉ። ትግራይ ኣብ ሰለስተ ዕጡቓት ሓይልታት ክትብተን ዝገብር ብምኽንያት ስምምዕ ፕሪቶርያ ናብ ትግራይ ክምለስ ተባሂሉ ዝሕሰብ ዝነበረ ዞባ ምዕራብ ተጋሩን ካልኦትን ዕጡቓት ዝፈልፈለሉ፣ እቲ ኮርን ካብ ኮርን ላዕልን ዝበሃል ሓይሊ፣ እቲ TDF ዝበሃል ሓይሊ ዝነበረ በቲኑ ኣብ ክልተ ብምኽፋል፣ እቲ ሓደ ናይ ፍንጫል ህወሓት ደጋፊ ኮይኑ ኮርን ካብ ኮርን ላዕልን ዝብል ኣወዳድባ ፈጢሩ፣ እቲ ካልእ ድማ እዚ ኣይቅበልን ብምባል ሓራ መሬት ፈጢረ ዝብል ኣካል ብምውዳብ ትግራይ ኣብ ሰለስተ ጉጅለታት ዕጡቓት ተቐርቂራ ግዝኣታ ሸለል ክበሃል፣ ዝተፈናቐለ ህዝባ ክርሳዕ፣ ሓድነታ ክበታተን ዝገብር ኣዝዩ ሓደገኛ ምንቅስቃስ ኣሎ። ነዚ ላምባን ነዳድን ዝኸውን ድማ እቲ ሓድሽ ግዝያዊ ምምሕዳር ተባሂሉ ካብ ሽዋ ዝተለኣኸ ኣመራርሓ ብዝኸፍአ ናይ ሓደ ጉጅለ መገልገላይ ኮይኑ ንሓድነት ትግራይ ብዘይምጥን ናይ ሓደ ስርወ መንግስቲ መገልገላይ መንግስቲ ክበሃል ዘይኽእል፣ ካቢኔ ክበሃል ዘይኽእል ኣካይዳ ይኸይድ ኣሎ። እቲ ብሕታዊ ድሕሪ ኹናት ብሕታዊ ትካል ናይ ተጋሩ ትካል ክበሃል ዝኽእል ነበረ ቤት ምኽሪ እዩ። ነዚ ሕድሕድ ናይ ካቢኔ ናይ ፕሬዚዳንት ይኹን ናይ ካልኦት ውሳነታት በዚ ቤት ምኽሪ ሓሊፉ ክጸድቕ ክኽእል ኣለዎ ይብል እቲ ደንቢ። ነዚ ሽለል ብምባል ውሳነታቶም ርግጸኛታት ስለ ዝኾኑ ኣብ ቤት ምኽሪ ቀሪቦም ክጸድቁ ዘይኽእሉ ውሳነታት በይናዊ ውሳነታት ምዃኖም ስለ ዝፈልጡ ነዚ ቤት ምኽሪ ሸለል ኢሎም ክሓልፍዎ ጻዕርታት ይገብሩ ኣለዉ። እዚ ማለት እታ ዝነበረትካ ትካል ኣጥፊእኻ መገልገላ ሻዕብያ ልገብር፣ ትግራይ ናይ ባዕላ ኣጀንዳ ተይኮነትስ ብናይ ሻዕብያ ኣጀንዳ ናይ ሻዕብያ ጋሪ ኮይና መሬታ ድፋዕን መጋበርያ ኲናትን ደቃ ድማ ብድሕሪት ብናይ ሰራዊት ሻዕብያ እናተኸብከቡ መዝሐሊ ኲናት መዝሐሊ ጥይት ክግበሩ ዝገብር ኣካይዳ እዩ ዝካየድ ዘሎ። ስለዚ እዚ ኣካይዳ እዚ ፍጹም ተቐባልነት የብሉን። ይፍለጥ ግዝያዊ ምምሕዳር ዝሓለፈ ዝነበረ ግዝያዊ ምምሕዳር ዓብዩ ጸገሙ ሓቋፋይ ኣይነበረን። ናይዚ ምኽንያት ድማ ህዝባዊ ቅቡልነት ኣይነበሮን። እቲ ዝኸፍአ ግን ሕዚ ፍጹም ህዝባዊ ቅቡልነት እሞ ይትረፍ ናይ ኩሎም ፖለቲካዊ ሓይልታት ናይ ኩሎም ልሂቃን ትግራይ ተቐባልነት ዘይብሉ ብሻዕብያ ትግራዋይ ብዘይኮነ ሓይሊ ዝዝወር መንግስቲ ልመስል፣ መንግስቲ ዘይኮነ ግን መንግስቲ ዝመስል ኣካል ወዲብካ ንኹናት ዝግበር ዘሎ ምንቅስቃስ ፍጹም ተቐባልነት የብሉን። እዚ ብተደጋጋሚ ብመግለጺ ኢና ኣቕሪብናዮ ኢና። እናተኸሓደ ጸኒሑ እዩ፣ ምስ ሻዕብያ ርክብ የብልና እናተባህለ ጸኒሑ እዩ። ይኸው ብተግባር ሕዚ ግን ቃል ብቃል ብቃልዕ ናይ ሻዕብያ ልኡኽቲ ሒዝካ ምምጻእ ፍጹም ተቐባልነት የብሉን። እንታይ ሳዕቤናት ኣለዎም እዞም እዚ ተቐጺሉ? ሓደ፣ ህዝቢ ትግራይ እቲ ኣብ ፕሪቶርያ ስምምዕ ተፈጺሙ ኣንጻራዊ ረብሓታት ክረኽበሉ ዝነበረ ግዝኣታዊ ሓድነቱ ምምላስ፣ ተፈናቐልቲ ምምላስ፣ ዝተረጋግዐ ኩነታት ፈጢርካ ናብ መረፃን ብመረፃ ዝተፈጠረ መንግስትን ናብ ምሽጋር ዕድል ሙሉእ ብሙሉእ ይዓፂ። ካልእ ናይ ሻዕብያ ግዝኣት ዝቕበል ትግራዋይ ስለ ዘየለ እሞ ፖለቲካዊ ምህዳር፣ ፖለቲካዊ ባይታ ይፀብብ ስለ ዘሎ ንሕድሕድ ኹናት በሪ ዝኸፍት ሓደገኛ ምንቅስቃስ እዩ። ስለዚ ንሕና እንታይ ኢና ፃውዒት ነቕርብ ዘለና? እዚ ፕሬዝዳንት ታደሰ ወረደ ጀሚርዎ ዘሎ ምንቅስቃስ ፍጹም ሓደገኛ፣ ንባዕሉ እውን ሃም ፕሬዝዳንት እቲ ኣጣሽዎ ዘሎ መንግስቲ እውን ሃም ትካል ኣብ ሓፂር ግዜ ንውድቀት ዝዳርግ ስለ ዝኾነ ዳግም ክሕሰበሉ፣ ሃም ብሓድሽ ሓቋፋይን ኣሳታፋይን ዝኾነ ኩሎም ፖለቲካዊ ሓይልታት ዘሳተፈ ካቢኔ መንግስቲ ክፍጠር፣ እዚ ዝተፈጠረ ካቢኔን መንግስትን ድማ ብቤት ምኽሪ ገይሩ ክሓልፍ ይግባእ ኢና ንብል ዘለና። ስለዚ እዚኦም ዕሽሽ ኢልካ ምኻድ ንትግራይ ካብ ዝገደደ ናብ ዝኸፍአ ዝወስድ ሓደገኛ መንገዲ እዩ። ስለዚ እዚ ደው ክብልን ፍጹም ተቐባልነት ዘይብሉ ምዃኑ ክፍለጥን ይግባእ። ኣብ ትግራይ ተቐባልነት ዘይብሉ መንግስቲ ወይም ኣካል ፌደራል መንግስቲ ዝቕበሎ እዩ ተባሂሉ ትፅቢት ኣይግበርን። ኣብ ትግራይ ተቐባልነት ዘይብሉ ማሕበረሰብ ዓለም ክቕበሎ እዩ ተባሂሉ ትፅቢት ኣይግበርን። ኣብ ትግራይ ተቐባልነት ዘይብሉ ሻዕብያ እናገንሐካ ዝመፅእ ግዝያዊ ይኹን ዘላቒ ዓወት የለን። ስለዚ እቲ ዋና ናይ ትግራይ ሓይሊ ትግራዋይ፣ ህዝቢ ትግራይን ትግራዋይን እዩ። ስለዚ እዚ ጉዳይ እዚ ደው ክብል ኣለዎ፣ ላብ ንቡር ክምለስ ኢና ንፅውዕ ዘለና። ስለዚ መንእሰይ ትግራይ ፃውዒት እንገብሮ መንእሰይ ትግራይ፣ ሻዕብያ ኣብ ኣኽሱም ዝፈፀሞ፣ ኣብ ማርያም ደንገላት ዝፈፀሞ፣ ኣብ ማርያም ሸዊቶ ዝፈፀሞ፣ ኣብ ሰሓርቲ፣ ኣብ ሳምረ፣ ኣብ ካልኦት ዝፈፀሞ ተግባር ንፈልጥ ኢና። ገና እቲ ደም ኣይደረቐን። ትማሊ ጆኖሳይድ እናፈፀመ ነበረ ኣካል ሕዚ መድሕን ትግራይ ኮይኑ ክመፅእ ኣይኽእልን። ሻዕብያ ናይ ትግራይ ኣጀንዳ ኣይብሉን። ናብኡ ዘቕንዐት ኲናት ኣብ ትግራይ ከትርፋን ትግራይ ከቃፅላን እንተዘይኮይኑ ጥር ትበሃል ንትግራይ ዝሓሊ መንገዲ ስለ ዘይብሉ ኣብ ሻዕብያ ዝመርሖ ፕሮፓጋንዳ ኲናት ምንቅስቃስ ከይርከብ ፃውዒትና ነቕርብ። TDF እውን እቶም ኮርን ካብ ኮርን ንላዕሊ ዘሕለፍዎ ውሳነ ይፍለጥ እዩ። እዚ ሓደገኛ ውሳነ ሕዚ ነዘጋጠመና ናይ ስርዓት ኣልበኝነት መንገዲ ዓብዪ በሪ ዝኸፈተ እዩ። ንዖም እውን ፃውዒት ነቕርብ። ንጉጅላዊ ረብሓ ተባሂሉ ትግራይ ትብትኑ ኣለኹም፣ ትግራይ ስርዓት ኣልባ ትገብርዋ ኣለኹም፣ ትግራይ ኣደዳ ፀላእታ መዐንደሪ ፀላእታ ትገብርዋ ኣለኹም፣ በሪ ትኸፍቱ ኣለኹም፣ ደው ኢልኩም ሕሰቡ ክንብሎም ንደሊ። ተመለሱ ናብ ውነኹም ክንብሎም ንደሊ። እቲ ካብ ኮር ንታሕቲ ተባሂሉ ዝተረፈ ዘሎ መብዛሕትኡ ሓዱሽ ወለዶ TDF እውን ኣንፃር ረብሓ ትግራይ ብረትኻ ከይተልዕል፣ ኣንፃር ህዝብኻ ብረትኻ ከይተልዕል፣ ንረብሓ ትግራይ ተዘይኮይኑ ንውልቀ ሰባትን ንጉጅለታትን ክበሃል ንእሽተይ መስዋእትነት እውን ክትኸፍል የብልኻን። ዕሾኽ እውን ክወግአካ የብሉን። ስለዚ እዚ ፃውዒት ነቕርብ። ህዝቢ ትግራይ እውን እቲ ጀሚርካዮ ዘለኻ፣ ህዝቢ ትግራይ ጀሚርካዮ ዘለኻ ቃልሲ ቀፅለሉ ኢና ክንብል ንኽእል። ከም መንግስቲ ኣይተቐበሎን፣ ብዝተፈላለየ መንገዲ ኣረጋጊፅናዮ ኢና። ገፁ መሊሱሉ እዩ ዘሎ። እዚ ኣጠናኺርካ ቀፅለሉ። ውሑዳት ናይ ህወሓት ካድረታትን ልምዓት ጉጅለታትን እውን እዙይ ንበይኑ ንህዝቢ ትግራይ ልመፅእ ፀገም ኣይኮነን፣ ንኣኻትኩም እውን ልልብልብ ፀገም እዩ። ትግራዋይ ሃም ትግራዋይ ልልብልብ ፀገም እዩ ልመፅእ ዘሎ። ስለዚ ንስኹም ብፍሉይ ትግራይ ናብ ኲናት ዘእቱ ፕሮፓጋንዳ፣ ናብ ኲናት ዘእቱ ፃዕሪ ካብ ምግባር ክትቑጠቡ ንፅውዕ። ፖለቲካዊ ፓርትታት፣ ሲቪክ ማሕበራት፣ ፍሉጣት ውልቀ ሰባት፣ ማሕበራዊ ሚድያ ነጠፍቲ፣ ኩሉ እዚ ምንቅስቃስ ደው ብምባል ትግራይ ሲቪል ምምሕዳር ክህልዋ፣ ውዕሊ ፕሪቶርያ ብኣግባቡ ክፍፀመሉ ዝኽእለሉ መንገዲ፣ ግዝኣታዊ ሓድነትና ልምለሰሉ መንገዲ ብኣግባቡ ክንቃለሰሉን ክንፅዕረሉን ፃውዒትና ነቕርብ። ዲያስፖራ ሻብ ሕዚ ናብቲ ናይ ቅድሚ ኲናት ዝነበረ ምንቅስቃስኹም፣ ቅድሚ ፕሪቶርያ ዝነበረ ምንቅስቃስኹም ክትምለሱ ፃውዒት ንገብር። እቲ ቅድሚ ኲናት፣ ቅድሚ ፕሪቶርያ ዝነበረ ናህርኹምን ቃልስኹምን መልስዎ። ምኽንያቱ ዝኸፍአ ኩነታት ይመፅእ ኣሎ። ዝኸፍአ ኩነታት ይመፅእ ስለ ዘሎ፣ ኩሉ ትግራዋይ ኣንፃር ተጀሚሩ ዘሎ ወተሃደራዊ መንግስቲ ምስ ሻዕብያ ተላፊንኻ ኲናት ምእዋጅ ደው ክብል ፅዕንቶኹም ክተካይዱ፣ ቃልስኹም ክተካይዱ፣ ክተሕይሉ ፃውዒትና ነቕርብ። የቐንየለይ። ፃውዒትና ኣኽቢርኩም ስለ ዝመፃእኹም የቐንየልና ክብል ይደሊ። ኣልዒሎምዎ እዮም። መብዛሕትኡ ዶክተር ደጀንን ዓንዶምን ኣልዒሎምዎ እዮም። ኣብተን ዝተረፋ ነጥብታት ዝተወሰነ እየ ክውስኽ። ብመሰረቱ ሕዚ ትግራይ ዘላትሉ ኩነታት እንታይ እዩ ዝብል፣ ንቲ ትግራይ ዘላትሉ ኩነታት ዝምጥን ኣካይዳ ወይ ከዓ ተግባራት ንፍፅም ኣለና ዶ ዝብል፣ እዚ ናበይ ክወስደና ይኽእል ኣብ ዝብል እየ ዝተወሰነ ክውስኽ። ትግራይ ድሕሪ ስምምዕ ሰላም ፕሪቶርያ ግዝያዊ ምምሕዳር ከም ዝተመስረተ ይፍለጥ እዩ። እቲ ግዝያዊ ምምሕዳር ዋላ ዝተማልአ ሓቋፋይ ከምቲ ውዕሊ ፕሪቶርያ ዝህቦ ኣንፈት ሓቋፋይ ኮይኑ ክጣየሽ፣ ቅቡልነት ክህልዎ፣ ናይ ምትግባር ዓቕሚ ንክህልዎ ገይሩ ዝተጣየሸ ዋላ እኳ ተዘይነበረ፣ እዚ ግዝያዊ ምምሕዳር ወይ ከዓ እተጣየሸ ግዝያዊ ምምሕዳር ካብ ብጒሓቱ ጥቕሚ ሓደ ጉጅለ፣ ሓደ ጸቢብ ጉጅለ ኣየኸብርን፣ ውሑስ ኩነታት ነቲ ጸቢብ ጉጅለ ኣይፈጥርን ብዝብል ካብ ብጒሓቱ ኣንሳፊፍካ ክጸንሕ ተገይሩ እዩ፣ ስራሕ ከይሰርሕ ተገይሩ እዩ። ድሕሪ እዚ ከዓ ዝተፈላለዩ ምንቅስቓሳት፣ ከምቲ ዓንተቦ ዝግለጽ ዝነበረ፣ ዝተፈላለዩ ምንቅስቓሳት ብምግባር እቲ ግዝያዊ ምምሕዳር ኣብ መጨረሻ ዕልዋ ክግበረሉ ብዕጡቓት ሓይልታት ክእለ ተገይሩ እዩ። ነዚ ተኸቲሉ ምስ ፌደራል መንግስቲ ብዝገበርዎ ልዝብ፣ ፌደራል መንግስቲ እውን ናይ ባዕሉ ፖለቲካዊ ስልሒት ሒዙ ናይ ትግራይ ጉዳያት ንጎኒ ብምግዳፍ፣ ንሱ ብናይ ባዕሉ ስልሒት እቲ ኣብ ትግራይ ብዕልዋ ናብ ስልጣን ወይ ከዓ እቲ ስልጣን ዝተቆጻጸረ ሓይሊ ከዓ ብናይ ባዕሉ፣ ብናይ ጉጅለኣዊ፣ ጸቢብ ጉጅለኣዊ ጥቕሚ ስልሒት ተስማዕሚዖም እቲ መፈንቅለ መንግስቲ ዝገበረ ሓይሊ ስልጣን ክሕዝ ተገይሩ እዩ። ስልጣን ክሕዝ ከሎ ግን እቲ ፕሬዚደንት ሓደ ብውዕሊ ፕሪቶርያ መሰረት፣ ካልኣይ ከዓ ስልጣን ስግግር ክግበር ከሎ ዝፈረሞ ዶኩመንት ርኢና ነይርና ኢና፣ እንታይ እንታይ ዓይነት ስራሕቲ ክስራሕ ከም ዘለዎ። እቲ ሕዚ ዝምስረት ወይ ከዓ እቲ ዝተናውሐ ግዝያዊ ምምሕዳር፣ እቶም ኣብቲ ዝጸንሐ ግዝያዊ ምምሕዳር ዝተገበሩ ነውራም ተግባራት ብዝእርም መንገዲ፣ እቲ ነውራም ተግባር ኣብ ትግራይ ዝፈጠሮ ምክፍፋል፣ ኣብ ትግራይ ዝፈጠሮ ምብትታን ብዝእርም መንገዲ፣ ትግራይ ካብ መንገዲ ጥፍኣት ኣልዩ ናብ መንገዲ ሰላም፣ ናብ መንገዲ ሕውየት ክመርሕ ብዝኽእል መንገዲ ክጣየሽ እንዳተገበኦ፣ እቲ ሕዚ ዝግበር ዘሎ ከይዲ ግን ኣንጻር ውዕሊ ፕሪቶርያ፣ ኣንጻር እቲ ስልጣን ርኽክብ ክግበር ከሎ ብዕላዊ መንገዲ ክፍርምዎ ዝረኣና ሰነድ፣ ኣንጻር ድሌት ትግራይ፣ ኣንጻር ድሌት እቲ ከባቢ እውን ብዝኾነ መንገዲ፣ እቲ ዝተሸወመ ፕሬዚደንት ተመሊሱ ኣብ ትግራይ ክዛረቦ ዝሰማዕናዮን ክትግብሮ ዝረኣናዮን ፍጹም ዝጻረር፣ ሓደ ሰብ ብምሉኡ ብመልሓሱ ዝተዛረቦም ነገራት ብተግባር ክጻረር ዝረኣናሉ ኩነታት ኢና እንርኢ ዘለና። ስለዚ እቲ ግዝያዊ ምምሕዳር ዝተበታተነ ህዝቢ፣ ህዝቢ ትግራይ ብዞባታት ከይተረፈ ተበታቲኑ ከም ዘሎ ማንም ዝምስክሮ እዩ። ሰራዊትና ክኸውን ብዘይግብኦ ብነውራም መንገዲ ተበታቲኑ ከም ዘሎ እንርድኦ እዩ። ፍርቁ ብቲ ካብ ኮር ንላዕሊ ኢሉ ንባዕሉ ዝጎጀለ ጉጅለ ይምራሕ ኣሎ። ኣብ ሓራ መሬት ኣለኹ ኢሉ ዝንቀሳቐስ እውን ንርኢ ኣለና ኢና። እቲ ኣብ ሓራ መሬት ኣለኹ ዝብል ዘሎ ካብቲ ካብ ኮር ንላዕሊ ዝኾነ ጉጅለ እዩ። ካብ ካሊእ ምንም ክኾነ ኣይኽእልን። ወይ ከዓ ካብቲ ትግራይ ብጥቕሙ ጥራሕ ክሃንጽ፣ ክተክል፣ ንባዕሉ ጥራሕ ውሕስና ዝህብ ስርዓት ክተክል ዝንቀሳቐስ ዘሎ ሓይሊ ነፃ ንምዃን እንተዘይኮይኑ፣ ንትግራይ ክንደይ መስዋእቲ ዝኸፈለ፣ ካብ መስዋእቲ ዝተረፈ ሓይሊ ምዃኑ ማንም ዝፈልጦ እዩ፣ እቲ ኣብ ሓራ መሬት ኣለኹ ኢሉ ዝንቀሳቐስ ዘሎ ሓይሊ እውን። ስለዚ ትግራይ ኣብ ከምዚ ዓይነት ኩነታት ኣብ ዝወደቐትሉ፣ ኣብ ዝተበታተነትሉ፣ ሕቶታት ህዝቢ ኣብ ዘይተመለሱሉ፣ ግዝኣታዊ ሓድነትና ኣብ ሓደጋ ዝወደቐሉ፣ ተመዛበልቲ ናብ ኬንዳ ኣብ ዝሳቐይሉ፣ ናብ ዝሃልቁሉን ኩነታት ንዙይ ከስተኻኽል ዝኽእል ግዝያዊ ምምሕዳር ሓቋፋይ ጌርካ ብምምስራት ተጋሩ ኣኪብካ ናብ ናይ ሕውየት ኣንፈት ዝኸይድ መንገዲ ክንዲ ምኽታል፣ ናይ ሓደ ጸቢብ ጉጅለ ድሌት ንምምላእ ተባሂሉ፣ እቲ ግዝያዊ ምምሕዳር ሙሉእ ብሙሉእ ንሓደ ስድራ፣ ንሓደ ጸቢብ ጉጅለ ሂብካ፣ እቲ ኣብ ትግራይ ዘሎ ጸገም፣ እቲ ኣብ ትግራይ ዘሎ ቅልውላው ክቕጽል፣ እቲ ምብትታን ክቕጽል፣ እቶም ጸላእቲ ብብረት ወይ ከዓ ብቕንቡላ ከሳኽዕዎ ዘይከኣሉ ድልየቶም ባዕልና ብሰላማዊ መንገዲ ብውሽጣዊ ሕመቕና ክንፍጽመሎም ብዝገብር መንገዲ፣ ትግራይ ንሓዋሩ ብዘጥፍእ፣ ዓርሲ ብዓርሱ ብዘዋግእ መንገዲ ንኽትከይድ ዝገብር ካቢነ እዩ ተመስሪቱ ዘሎ ማለት እዩ። እንታይ እንዳተሓሰበ እዩ እዚ ክግበር ዝተደለየ ክርድአና ኣይኽእልን። ግን ዝኽየድ ዘሎ ብኡ እዩ እቲ ሕዚ ንሪኦ ዘለና ማለት እዩ። እንታይ እዮም ዝገብሩ ዘለዉ? እቲ ካቢነ ንሓደ ጉጅለ ምሃብ ጥራሕ ዘይኮነስ፣ እቶም ዋና ሪሶርስ ዘለዎም ዝበሃሉ ቢሮታት ወይ ከዓ ሃፍቲ ኣለዎም ዝበሃሉ ቢሮታት ነቲ ሓደ ጉጅለ ብምሃብ እቲ ጉጅለ ሙሉእ ሃፍቲ ትግራይ ክቆፃፀር፣ ካቢነ ክቆፃፀር፣ ስራሕ ፈፃሚ ናይ ሓደ ጉጅለ ዝወሰኖ ውሳነ ናይ ትግራይ ውሳነ ክኸውን፣ ከዋግአና ተደልዩ ከዋግአና፣ ከጥፈአና ተደልዩ ከጥፈአና ብዝገብር መንገዲ ሙሉእ ሪሶርስ ተረኪብካ ካልኦት ውድባት ሒዞምዎ ዝነበሩ ቢሮታት እውን ከይተረፈ እቶም ሃፍቲ ኣለዎም ኢሎም ዝሓሰብዎም ኣሕዲጉ እዩ ነቲ ሓደ ጉጅለ ሂቡ ዘሎ። ባይቶና ከምቲ ዝፍለጥ ኣብ ዝሓለፉ ዓመታት ወይ ክልተ ዓመታት ቢሮ ማይ ሃፍትን ቢሮ ትራንስፖርትን እናመርሐ ከም ዝመፀ ይፍለጥ እዩ። ሕዚ እቲ ቢሮ ማይ ሃፍቲ ሃፍቲ ኣለዎ ኢሉ ስለ ዝተሓሰበ፣ ፕሮጀክትታት ኣለዎ ተባሂሉ ስለ ዝተሓሰበ፣ ንነዊሕ እዋን ወፍርታት እናተኻየድዎ ፀኒሖሞ። ሚድያ ከይተረፈ መዲብካ፣ ነዚ ጥራሕ ናይ ሽም ምጥፋእን ፀለመን ስራሕ ዝሰርሕ ሚድያ ከይተረፈ መዲብካ፣ ፀለመ እናካየዱ ድሕሪ ምፅናሕ፣ ሕዚ እቲ ቢሮ መንጢሎም ነቲ ዝደልይዎ ጉጅለ ሂቦምዎ ኣለዉ ማለት እዩ። ካሊእ እውን ተሪኢኹም ቢሮ እቶት ዲኹም ክትብልዎ፣ ቢሮ መዓድን ዲኹም ክትብልዎ፣ ቢሮ መሬት ዲኹም ክትብልዎ፣ መሬት ንምምሕዳር ኣይኮነን። መሬት ቸብቺብካ ሃፍቲ ንምእካብ እዩ እቲ ዝኽየድ ዘሎ ከይዲ። ስለዚ እቶም ኩሎም ናይ ትግራይ ሃፍቲ ዘለዎም ቢሮታት ነቲ ሓደ ጉጅለ ብምሃብ፣ እቲ ሓደ ጉጅለ ክዋጋእ ተደልዩ ክዋገአሉ ብሃፍቲ ትግራይ፣ ምልኪ ከንግሰሉ ተደልዩ ምልኪ ከንግሰሉ፣ መረፃ ከጭበርብር ተደልዩ መረፃ ከጭበርብረሉ ብዘመቻቹ መንገዲ ትግራይ ዘጥፍእ ኣካይዳ እዩ እቲ ፕሬዚደንት ዝኸይድ ዘሎ ዝብል እዩ። እዚ እናፈፀምካ ንሓደ ጉጅለ፣ ንሓደ ትግራይ፣ ንሓደ ፀቢብ ጉጅለ እናረከብካ፣ ብኣፍ ንይስሙላ ብሄራዊ ዕርቂ ኢልካ ህዝቢ ክትሽውድ፣ ንኹሉ ዝሓቁፍ ካብ ክልል ክሳብ ቀበሌ ግዝያዊ ምምሕዳር ክምስርት እየ እናበልካ ብኣፍ፣ ብተግባር ግን ኩሎም ኣንፃር እዚኣቶም። ብሄራዊ ዕርቂ ባይቶና ንክንደይ ዓመታት እንዳፀውዖ ዝመፀ ምዃኑ ዝፍለጥ እዩ። ግን ባይቶና ዝፀውዓሉ መንገድን እዚኦም ዝፅውዕሉ ዘለዉ መንገድን ዝተፈላለየ። ብሄራዊ ዕርቂ ስለ ዝበልካ ብተግባር ካሊእ እናሰራሕካ፣ ብሄር እናፍረስካ ብተግባር ዝመፅእ ዕርቂ ክህሊ ኣይኽእልን። ስለዚ ቢሮታት እናመንጠልካ ንሓደ ጉጅለ እንዳሃብካ፣ ሃፍቲ ክእክቡ እንዳገበርካ፣ ሕዚ እንሰምዖ ዘለና ከዓ እንታይ እዩ? ሓደ እቲ ናይ ቢሮ ትራንስፖርት እዩ ተሪፉ ዝነበረ። ንዕኡ እውን ናይ መንጀሪኖ መኪና ኣይመለስካን ተባሂሉስ ክእሰር ወሲኖም ኣሲሮሞ ከም ዘለዉ ኢና ሕዚ ንሰምዕ ዘለና። እዚ እንታይ ክበሃል ከም ዝኽእል ኣይፈልጥን፣ እንታይ ዓይነት ዕብደት ምዃኑ ኣይፈልጥን። ሓበሬታታት ነይሩና እዩ። ናይ መንጀሪኖ መኪና ክምልስ ሕቶ ከም ዝቐረበሉ፣ እሱ እውን ብተደጋጋሚ ደብዳቤታት ከም ዝፀሓፈ፣ ልዕሊ ኣርባዕተ ግዜ ደብዳቤታት ከም ዝፀሓፈን ኪድ ከም ዝተባሃለን ኢና ንፈልጥ። ትራፊክ ፖሊስ ተኣዚዙ እውን ክምልስ ኣይተባሃለን፣ ኪዱ እዮም ተባሂሎም። እዙይ ዘይፈፀምካ ተባሂሉ ግን ኣሲሮሞ ኣለዉ ማለት እዩ ንታደለ መንግስቱ። ናበይ ኢና ክንኸይድ ከም ዘለና ኣነ ኣይርደአንን። ዝኸድዎ ዘለዉ ከይዲ እቲ ሃፍቲ ንሓደ ጉጅለ ጥራሕ ክውንን ምግባር ዘይኮነስ፣ ብኻሊእ መንገዲ እውን ኩሎም እቶም ናብ ዲሞክራሲ ክወስዱ ዝኽእሉ መንገድታት ናይ ምዕፃው ስራሕቲ እዩ ዝስራሕ ዘሎ። ንኣብነት ርኢኹም ተኾይንኩም እቲ ካቢኔ ዲሞክራታይዜሽንን ዘይምእኩል ምሕደራን ዝበሃል ኢሚዲየትሊ እዩ ክፈርስ ተገይሩ። ሕዚ ሰብ ኩሉ ካቢነ ዝፈረሰ እዩ ዝመስሎ። እቶም ካልኦት መይት ብቢሮ ብገለመለ ገይሮም እቶም ንኣቶም ዝጠቕምዎም ኣትሪፎምዎም እዮም። እቶም ኣብ ትግራይ ክልመዱ የብሎምን ክረኣዩ የብሎምን፣ እዞም ልምድታት ኣብ ትግራይ እንድሕር መፂኦም ነቲ ፀቢብ ጉጅለ ኣይጠቕሙን ዝተባሃሉ ከም ካቢኔ ሴክሬታሪያት ዲሞክራታይዜሽንን ዘይምእኩል ምሕደራን፣ ካልእ እውን፣ እሱ ምፍራስ ከም ዘሎ ኮይኑ እቲ ኣብ ትግራይ እቲ ብሕታዊ፣ ብስሩ እውን ኣብ ታሪክ ትግራይ እውን ተራእዩ ዘይፍለጥ፣ ድምፅታት ትግራይ ዝስምዕሉ ቤት ምኽሪ እውን ሕዚ ከመይ ዓይነት ፕሮፓጋንዳ ጀሚሮም ከም ዘለዉ ንርኢ ኣለና። እቲ ፕሬዚደንት እውን ኢግኖር ገይርዎ እዩ ዝኸይድ ዘሎ። ብስሩ ቤት ምኽሪ ዘሎ እውን ኣይመስሎን። ፅቡቕ ኣረኣእያ ከም ዘይብሉ ግልፂ ገይሩ እዩ። ስለዚ እቲ ቤት ምኽሪ ዲሞክራሲ ናብ ክዕፆ ተገይሩ ዘሎ፣ ኣብ ሚድያታት ዝግበር ዘሎ ዘመተ ንርኢ ኣለና ኢና። በዓል ቲቢኤስ ቴሌቪዥን ኣብነታት እዮም፣ እንታይ ከም ዝገብሩ ዘለዉ። እቲ ሚድያ እውን መሊስካ ናብቲ ዝነበሮ ጭቆና ንምእታው ማለት እዩ። ስለዚ ኩሎም መንገድታት እቲ ብሄር ንድሕሪት፣ እቶም ዝረኣዩ ዝነበሩ ዋላ ምስ መዓት ክፍተታቶም ዝረኣዩ ዝነበሩ በርታት ዓፂኻ፣ መሊስካ ንድሕሪት ከምቲ ልዕሊ 30 ዓመታት ዝመፃእናዮ ናይ ጭቆና መንገዲ ንምእታው እዩ ኩሉ ምንቅስቃሳት ዝግበር ዘሎ ማለት እዩ። እዚ ዝግበር ዘሎ ከይዲ ናበይ እዩ ክወስደና ተኢልኩም፣ እዚ ከይዲ እዚ ኣብ ትግራይ ሰላም ከምፅእ ይኽእል እዩ ኢሉ ዝሓስብ ተሃልዩ ጌጋ እዩ። ነዚ ከይዲ እዚ ኣሜን ኢሉ ዝቕበል ህዝቢ፣ ዝቕበል መንእሰይ ኣብ ትግራይ ኣሎ ኢሉ ዝሓስብ ተሃልዩ ጌጋ እዩ፣ ክኸውን ኣይኽእል። እቲ ተጀሚሩ ዘሎ ምብትታን ንምቕጻል፣ እቲ ተጀሚሩ ዘሎ ምቅርሓን ንኽቕጽል፣ ንኽንባላዕ፣ ንንባዕልና ንኽንዋዳእ፣ ንኻልኦት ጥጡሕ ባይታ ክንፈጥር፣ ጸላእቲ ዝዕንድሩሉ ባይታ ንኽንፈጥርን ትግራይ ክትጠፍእን ዝገብር ደኣ ተዘይኮይኑ፣ ኣብ ትግራይ ሕውየት ክፍጠር ወይ ትግራይ ከም ትግራይ ተኣኪባ ሕቶታታ ክትምልስ ዘኽእል ብፍጹም ኣይኮነን። እዚ ኸይዲ እዚ ኣብ ዝሓለፈ ናይ 2 ዓመት ናይ ጀኖሳይድ ውግእ ካብ ዝተሰውኡ መናእሰይ፣ ካብ ዝሃለቐ መንእሰይ፣ ካብ ዝሃለቐ ህዝቢ እቲ ዝተረፈ እውን ዘህልቕ፣ ትግራይ ብዘይሰብ ዘትርፍ፣ ትግራይ ከም ዓዲ ከፋፊሉ ዘጥፍእ ኣካይዳ ስለ ዝኾነ፣ እቲ ግዝያዊ ምምሕዳር ኣብ ምምስራት ዝኽየድ ዘሎ ከይዲ፣ እቲ ትግራይ ንምጥፋእ ዝግበር ዘሎ ከይዲ ብፍጹም ተቐባልነት ዘለዎ ኣይኮነን። እቲ ሕዚ ዝምስረት ዘሎ ካቢነ ወይ ከዓ መስሪትናዮ ዝብሉ ዘለዉ፣ ደብዳቤ ተጻሒፉ እዩ በቲ ቤት ምኽሪ። ሕዚ ኣብዚ ናይ ውድባት ስለ ዝኾነ እዚ መድረኽ ኢና ከም ውድባት ሪፍሌክት ንገብር ዘለና። ክልተ ግዜ ደብዳቤ ተጻሒፉ እዩ ብቤት ምኽሪ ማለት እዩ። ነቲ ደብዳቤ ዝተዋሃበ መልሲ የለን። ከምቲ መጀመርያ ዝብሎ ዝነበርኩ ኣነ እውን ኢግኖር ብምግባር እዩ፣ ሱቕ ብምባል እዩ ክሓልፎ። እዚ ከዓ ናይ ዝሓለፉ 2 ዓመታት ዝነበረ ኣመጻጽኣ እዩ። ኣካላት ከይእከቡ፣ ትካላት ከይጥንክሩ፣ መንግስታዊ መሓውር ወይ ምምሕዳራዊ ትካላት ስርሖም ከይሰርሑ፣ ብኸምዚ ዓይነት ኣካይዳ እናተዓናቐፍካ ዝምጻእ ዝነበረ ከይዲ እዩ። እዚ ቤት ምኽሪ ብወገኑ እንታይ ሰሪሑ ግን፣ ሓደ ጽቡቕ ዝኾነ ዲፕሎማስያዊ ርክባት ፈጢሩ እዩ። ምስ ዝተፈላለዩ ኤምባሲታት ናይ ኣውሮፓ፣ ኣሜሪካ ጽቡቕ ዝምድና፣ ጽቡቕ ርክብ ፈጢሩ እዩ እዚ ቤት ምኽሪ ማለት እዩ። ምስ ናይ ፌደራል መንግስቲ እውን ተመሳሳሊ ርክብ ንምግባር ተፈቲኑ እዩ ማለት እዩ። ከም ትካል እዚ ሓደ ካብቶም ኣብ ትግራይ ካብቶም ኮንፊደንስ ቢልዲንግ መካኒዝምስ ሓደ እዩ እዚ ቤት ምኽሪ እዚ። ናይ ህዝቢ ትግራይ ሕቶ ኤክስትራ ሌጋል ዝኾነ ሕቶ እዩ ዘለዎ። ፖለቲካዊ ሕቶታት ኣለዎ እዮም። ናይ መሰል ርእሰ ውሳነ ጉዳይ፣ ናይ ሞራል ናይቲ ህዝቢ ጉዳይ፣ ናይ ብሄር ከም ብሄር ጠጠው ናይ ምባል ጉዳይ፣ መንግስትነት ናብ መቐለ ናይ ምምላስ ጉዳይ ሕቶ እዩ ዘለዎ። ስለዚ ግዝኣታዊ ሓድነት እውን ዝዓበየ ሕቶ እዩ። ተመዛበልቲ ምምላስ ዝዓበየ ሕቶ እዩ። ናይ ፕሪቶርያ ስምምዕነት ምፍጻም ሓደ ሕቶ እዩ። ግን ናይ መወዳእታ ዕላማ ናይ ፕሪቶርያ ስምምዕነት ምፍጻም ኣይኮነን። ካብቶም ዓበይቲ ወሰንቲ ዝበሃሉ ረብሓታት ትግራይ እቲ ንኡስ እዩ መፈጸሚ ክኸውን ዘለዎ እዩ እምበር፣ እቶም ዓበይቲ ሕቶታት ኣይተነኽኡን ዘለዉ። ብፍላይ ህዝቢ ትግራይ ናብ ዝኾነ ይኹን ግጭት ዝኣቲ ምእንተ ጎይታ ነብስነቱ እዩ፣ ምእንተ መሰል ርእሰ ውሳነኡ እዩ። ስለዚ ንፖለቲካዊ ልእላውነቱ፣ ንግዝኣታዊ ሓድነቱ ክብል ዝገብሮ ጉዳይ እዩ። ስለዚ ቤት ምኽሪ ዝለዓለ ፖለቲካዊ ስልጣን ዘለዎ ትካል ኣብ ስሩዕ መንግስትነት ቤት ምኽሪ እዩ። ሕዚ ኣብ ስሩዕ እዋን ስለ ዘየለና፣ ኣብ ናይ ሽግግር ግዜ ስለ ዘለና፣ ኣብ ሽግግር ግዜ ክህሊ ዝኽእል፣ ኣብ ዝኾነ ይኹን ዓዲ ኣብ ሽግግር ግዜ ክህሊ ዝኽእል ቤት ምኽሪ ከምዚ ሕዚ ኣብ ትግራይ ተፈጢሩ ዘሎ ዓይነት ቤት ምኽሪ እዩ ክህሊ ዝኽእል። ብፍላይ ኣብዚ ናትና ኮንቴክስት ወሲድካ ማለት እዩ። ሶ እዚ ቤት ምኽሪ እዙይ ብሕጊ ብደንቢ ዝተጣየሸ ሕጋዊ ትካል እዩ። ሕጋዊ ትካል እዩ። ኢግኖር ብምግባር ክሕለፍ እዩ ዝፍተን ዘሎ እዩ። ኣፍልጦ ብዘይምሃብ ክሕለፍ እዩ ዝፍተን ዘሎ። እዚ ትካል እዚ ፈሪሱ ማለት ሙሉእ ንሙሉእ ተጠቕሊላ ትግራይ ኣብ ሓደ ዳይናስቲ ትኣተላ፣ ኣብ ሓደ ጉጅለ ትኣተላ። ዓንተዎ ዓንዶም ይገልጾ ነይሩ የስፊሑ። ክህልውና ዝኽእሉ ትካላት ብሄራዊ ሓድነት ዘረጋግጹ ካብ ዝኽእሉ ትካላት ሓደ TDF እዩ ነይሩ። TDF ከፋፊሎምዎ እዮም፣ በታቲኖምዎ እዮም፣ ጠሊሞም እዮም፣ ጥልመት ፈጺሞም እዮም። ካብ ኮር ንላዕሊ ዝበሃል ኣካልን ንዕኡ ተሓዚሉ፣ ኣብ ልዕሊኡ ተሓዚሉ መጺኡ ዘሎ ጉጅለን ጥልመት ፈጺሙ። TDF ዝኣክል ትካል ናይ ሓደ ጉጅለ ምዃኑ ብኣዋጅ እዩ ተዛሪቡ። ይቕሬታ እውን ኣይሓተተሉ። ይቕሬታ እውን ኣይሓተተሉ። ብኣዋጅ ናይ ሓደ ጉጅለ ምዃኑ ተዛሪቡ ውሳንኡ ኣፈፂሙ እዩ ናብዚ የብፅሕና። እቲ ካልኣይ ብሄራዊ ሓድነት ክረጋገፀሉ ዝኽእል ጉዳይ ፖለቲካዊ ምእኹልነት ናይ ህዝቢ ትግራይ ክምልስ ዝኽእል ብደንቢ ዝተጣየሸ ትካል፣ ኩሎም ሓይልታት ፖለቲካ ዘለዎ ትካል እዚ ቤት ምኽሪ እዩ። እዚ ቤት ምኽሪ ዕጡቕ ኣይኮነ፣ ገለ ኣይኮነ፣ እዚ ሲቪል መንግስታዊ ኣካል እዩ። እዚ ቤት ምኽሪ እዩ። ነዙይ ከም ሕማቕ ልምዲ ይወስድዎ። ስለምንታይ ከም ሕማቕ ልምዲ ይወስድዎ ኣለዉ? ነቲ ናታቶም ጉጅለኣዊ ዕላማ ቼክ ዝገብር ስለ ዝኾነ እዩ። ረብሓ ትግራይ ከም ድሌቶም ክፃወትሉ ዘይፈቅድ ትካል ስለ ዝኾነ እዩ። ፖለቲካዊ ኣንፈቶም ናበይ ምዃኑ ገዛ ዓፅዮም እናወሰኑ ዘውደቑና ኣካላት ከምኡ ክኾኑ ስለ ዘይፈቅድ እዩ እዚ ትካል እዚ። ስለ ዝሕዞም ኢግኖር ብምግባር ወይ ድማ ዓንተዎ ከም ዝገለፅክዎ እዚ ኮንስፒረሲ ኦፍ ሳይለንስ ዝበሃል እዩ ክሓቅቕ ዝደልይዎ ዘሎ ኢንጌጅ ብዘይምግባር። ስለዚ እዚ እዩ ዝመስል ብዛዕባ እቲ ቤት ምኽሪ ዘሎ ጉዳይ። ታንክ ዩ፣ የቐንየልና። ከምቲ ዓንተዎ ዝብሎ ዝነበርኩ፣ እቲ ሓደ ጉጅለ እንታይ እዩ ድልየቱ ተይልኩም፣ ሙሉእ ብሙሉእ 100 ፐርሰንት ነቲ ካቢነ ተቖፃፂርካ ትግራይን ህዝባን ንብረትካ ምግባር እዩ። ነዚ ዕንቅፋት ክኾኑ ይኽእሉ እዮም ዝበሃሉ ኣካላት ሙሉእ ሙሉእ ካብቲ ካቢነ ምእላይ እዩ ዝነበረ። ርኢኹም ተኾይንኩም እውን እቲ ዝቐነየ ፕሮፓጋንዳ፣ እቲ ዝቐነየ ፀለመ፣ እቲ ዝቐነየ ወፍሪ እዚ ዘመላኽት እዩ ነይሩ። እንታይ ዓይነት ስጉምቲ ይወስዱ ዝብል እዩ እቲ ሕቶ ዝነበረ እምበር ዝኾነ ስጉምቲ ከም ዝወስዱ ግልፂ እዩ ነይሩ። ናይ መንገዲ ትራንስፖርት ታደለ ተሪፉና ዝብል ሕቶ ነይርዎም። ሰብለ ተሪፋትና ዝብል ሕቶ ነይርዎም። ኦልሬዲ እቶም ካልኦት ስለ ዝኣለይዎም ማለት እዩ። ክልቲኦም እዮም ተሪፎም ነይሮም ካብቶም ክእለዩ ኣለዎም ዝብልዎም ማለት እዩ። ስለዚ ኣብ ዘመተ እዮም ቀንዮም ብዝተፈላለየ መንገዲ ዝጥቅዕሉ መንገዲ ወይ ከዓ እቶም ካቢነ ተሪፎም ዘለዉ ክወፁ ኣለዎም ኢሎም ዝኣምኑሎም ኣካላት ዝጥቅዕሉ መንገዲ እናተኣላለሹ እዮም ቀንዮም። ኣብ ሶሻል ሚድያ እውን ብግልፂ ኣብ ታደለ ብዋናነት ወፍሪ እናተኻየደ እዩ ቀንዩ። ከምኡ እውን ኣብ ሰብለ እውን። ሕዚ እቲ መፂኡ ዘሎ ሕቶ ማለት እቲ ነቕርቦ ዝነበርና ከም ምኽንያት ኢሎም ዘምፅእዎ ምኽንያት ክኸውን ይኽእል ዶ ይኽእልን ነቲ ህዝቢ ንግደፎ። መንጀሪኖ ኣይህብን ኢላ ዝኣበየታ መኪና ትራፊክ እውን ክምልሳ ዘይከኣለ ታደለ እንታይ እዩ ክገብር ነይርዎ ካብ ምእዛዝ ካብ መምርሒ ምሃብ ሓሊፉ ዝብል እቲ መልሲ ነቲ ተዓዛቢ ንግደፎ። ዝሮ ዝሮ ግን ዝግበር ዘሎ እቲ ካቢነ ሙሉእ ሙሉእ ናይ ምቁፅፃር ድልየት ስለ ዘሎ ኣብኡ ዝኾነ ይኹን ናይ ተቃውሞ ድምፂ ክስማዕ ስለ ዘይደልዩ ብዝኾነ ይኹን መንገዲ ክእለ ነይርዎ። ሕዚ ከዓ ምኽንያታት ፈጢሮም መእለይ መንገዲ እዮም ዝእልሹ ዘለዉ ማለት እዩ። ኣብቲ ናይ ታደለ ኣብቲ ናይ ግዜያዊ ቤት ምኽሪ እቲ ግዜያዊ ቤት ምኽሪ ብኣዋጅ መሰረት እዩ ደንቢ ተዳልዩሉ ተመስሪቱ። ብደንቢ መሰረት ዕድመ ናይቲ ግዜያዊ ቤት ምኽሪ ዕድመ ናይ ግዜያዊ ምምሕዳር እዩ ዝኸውን። ብመረፃ መንግስትነት ስጋብ ዝትከል ከም ቤት ምኽሪ ኮይኑ እናገልገለ ዝፀንሕ እቲ ግዜያዊ ቤት ምኽሪ እዩ ማለት እዩ። ስለዚ ግዜያዊ ምምሕዳር ዕድመኡ ተናዊሑ ማለት ባይ ዲፎልት እቲ ግዜያዊ ቤት ምኽሪ እውን ዕድመኡ ተናዊሑ ኣሎ ማለት እዩ። ሕዚ እቲ ፀገም ዝመፅእ ዘሎ ኣብ ሕጋውነት እቲ ቤት ምኽሪ ኣይኮነን ወይ ከዓ ኣብ ሓቋፋይነት እቲ ቤት ምኽሪ ኣይኮነን። ብስሩ ኣብ ኣድላይነት እዩ። እቲ ቤት ምኽሪ ሲ ኣየድልን እዩ እቲ ሓደ ወገን ዘሎ ቅዋም ክፈርስ ኣለዎ ዝብል ቅዋም እዩ ዘለዎም። ከምዚ ዓይነት ሕማቕ ባህሊ ኣብ ትግራይ ክልመድ የብሉን እዩ። ሓሳባት ብግልፂ ዝዝረብሉ ገዛ ናይ ተጋሩ ክህሉ የብሉን ካብ ዝብል ኣቋም እዩ ዝመፅእ ዘሎ። ስለዚ እቲ ፕሬዚደንት እውን ንሳቶም ብዘቕመጡሉ መንገዲ ይጓዓዝ ስለ ዘሎ ጭራሽ ምስቲ ቤት ምኽሪ ዝኾነ ይኹን ርክብ ኣይገበረን። ተሓቲቱ እውን እዩ ርክብ ክገብር እንታይ እዩ ዝብል ብቲ ናይ ብሕጊ መሰረት ብቲ ናይ ቤት ምኽሪ ዝኾነ ይኹን ካቢነ ክጣየሽ ከሎ እቲ ቤት ምኽሪ ፕሬዚደንት ናይ ምውራድ ናይ ምድያብ ገለገለ ስልጣን ኣይተዋሃቦን። ግን ካብኡ ንታሕቲ ዘለዉ ስፔሻሊ ካቢነ ብቲ ቤት ምኽሪ እዩ ዝጸድቕ። ክምስረት ከሎ እውን ምስ ቤት ምኽሪ እናተነጋገርካ እዩ ክምስረት ዝግብኦ። ሕዚ ግን ብፍጹም እቲ ቤት ምኽሪ ናብ ጎኒ ገዲፍካ ብስሩ ከም ዘየለ ሓሲብካ ናይ ቤት ጽሕፈት ህወሓት ውሳነ ጥራሕ ሒዝካ እዩ ዝኽየድ ዘሎ። ብናይ ቤት ጽሕፈት ህወሓት ውሳነ እንድሕር ትኸይድ ኮንካ ከዓ ግዜያዊ ቤት ምኽሪ ክተናግር ኣይትኽእልን። ወይ ከዓ ኣብ ትግራይ ካልኦት ምስ ዲሞክራሲ ምትሕሓዝ ዘለዎም ትካላት ክህልዉ ክትደሊ ኣይትኽእልን። ስለዚ በዚ መንገዲ እዩ ዝኽየድ ዘሎ። ምስ ቤት ምኽሪ ዝተገበረ ዝኾነ ይኹን ርክብ የለን። ፖዘቲቭሊ ይኹን ኔጋቲቭሊ ኦልሬዲ እቲ ኢግኖር ተገይሩ እዩ ዝኽየድ ዘሎ ማለት እዩ እቲ ቤት ምኽሪ። እዚ እንታይ ክወልድ ይኽእል ንምግማቱ ዝኸብድ ኣይኮነን። ባይዘወይ ኩሉ ትግራዋይ ብዝበሃል ደረጃ ዝተወከለሉ ሓቋፋይ ግዝያዊ ቤት ምኽሪ እሞ ከዓ ብሕጊ መሰረት ብደንቢ ተጣይሹ ክሳብ ብመረፃ ዝትከል ቤት ምኽሪ ዝህሉ ክሰርሕ ዝተተኸለ ግዝያዊ ቤት ምኽሪ ኢግኖር ጌርካ ወይ ከዓ ሸለል ኢልካ ዝኽየድ ክያዶ እንታይ ክፈጥር ይኽእል ዝብል ንኹሉ ምግማት ዝኣበ ኣይኮነን። ክሳብ ሕዚ ግን ዝተገበረ ዝኾነ ይኹን ርክብ የለን። ድሌት እውን ኣይረኣናን ርክብ ንኽግበር። እቲ ግዝያዊ ቤት ምኽሪ ስቕ ኢሉ እዩ ስርሑ ዝቕፅል ዘሎ። ክቕፅል እውን እዩ። ምስቲ ፕሬዚደንት ግን ዝኾነ ርክብ ኣይገበረን ስጋዕ ሕዚ እየ።